ብዙሕ ግዜ ሓድሽ ነገር ክንጅምር ኣብ እንብገሰሉ ኣይትኽእሎን ኢኻ፣ ኣይከውንን እዩ፣ ኣብዚ ዓዲ ይከኣልን እዩ፣ ወረቐት ብዙሕ እዩ ዝሓተካ፣ ነዚ ዓዲ ናብራ ከቢድ እዩ፣ ኣበይ ትኽእሎ፣ ድሕረ ባይታኻ ኣይሕግዘካን እዩ፣ ኣይተማሃርካን እኮ፣ ስለምንታይ ትሓስቦ ኣለኻ ዝብሉ ቃላት ብዙሕ ግዜ ዘጋጥሙኹም እንድሕር ኮይኖም፣ እሞ ኸኣ ብሰንኪ እዚኦም ቃላት እዚኦም፣ ብሰንኪ ከምዚ ዓይነት ዘረባ እቲ ትደልዮ ነገር፣ እቲ ክትጅምሮ ትሓስብ ሓዳር ድዩ፣ እቲ ክትጅምሮ ትሓስብ ቢዝነስ ድዩ፣ እቲ ክትጅምሮ እትደሊ ትምህርቲ ድዩ፣ ተቋርጽ እንድሕር ኣለኻ ኮንካ፣ እዚኣ ቪድዮ ንዓኹም እያ ማለት እዩ። እቶም ዘይትፈልጡኒ፣ ስመይ ማእከለ ይበሃል። ኣብዚ ዩቱብ ቻነል ኩሉ ግዜ ክጠቕመናን ክሕግዘናን ከዕብየናን ይኽእል ዝበልክዎ፣ ብፍላይ ድማ ኣብ ፋይናንሳዊ መዳይ፣ ብፋይናንሳዊ መዳይ ኤንድ ብውልቃዊ ዕቤት ወይ ድማ ፐርሰናል ዲቨሎፕመንት ብዙሕ ቪድዮታት ነቕርብ እየ። ከምኡ እውን ነቕርብ ኣለና። እቶም ክትመሃሩን ክትዓብዩን ትደልዩ ሰባት ኣብ ቅኑዕ ቦታ ኣለኹም። ሳብስክራይብ ግበሩ። ከምኡ እውን እዚ ቪድዮ ናብ ካልኦት ሰባት ምእንታን ክበጽሕ ሼር እንድሕር ጌርኩሞ፣ ከም ኩሉ ግዜ ስለቲ ትገብሩለይን ደገፍን ምትብባዕን ከኣ ካብ ልቢ የመስግን ማለት እዩ። ሶ፣ ሓድሽ ነገር ክንጅምር ከለና፣ ወይ ሓድሽ ቢዝነስ ክንከፍት ድዩ፣ ወይ ሓድሽ ናብራ ድዩ፣ ወይ ሓዳር ድዩ፣ ኮታ ወይ ዓዲ ክንቅይር ከለና ድዩ፣ ዝኾነ ነገር ብዘየገድስ እንታይ ሓድሽ ነገር ንጅምር፣ ሓድሽ ነገር ክንጅምር ኣብ እንብገሰሉ እንታይ ኣሎ? ቀዳማይ ዝመጸና ብድሆታት ኣለዉ ማለት እዩ። ኣዝዮም ኣዝዮም ብዙሓት ብድሆታት፣ ብዙሓት ቻለንጅ ኣለዉ ማለት እዩ። ካብዚኦም ግን ክልቲኦም እቶም ቀንዲ ዓበይቲ ማለት እዩ። እቲ ቀዳማይ ኩላትና ኣይንፈልጦን ኢና። እቲ ካልኣይ ኢና ንፈልጦ ማለት እዩ። እቲ ካልኣይ ከኣ እንታይ እዩ? ሰባት ከምዚ ይብሉኻ፣ ሰባት ኣየተባብዑኻን እዮም፣ ሓበሻና ኣይሰምዕን እዩ፣ ሓበሻና ክትህብትም ኣይደልየካን እዩ፣ ክትዓቢ ኣይደልየካን እዩ፣ ከምዚ ዶ ዝብሉ ማእለያ ዘይብሎም ዘረባታት እዮም። እዚ ግን ቅኑዕ ኣይኮነን። ኩሉ ሰብ ክትዓቢ ኣይደልየካን እዩ፣ ኩሉ ሰብ ከኣ ክትወድቕ ኣይደልየካን እዩ። ብዙሓት ሰባት ሃረር ኢሎም ዝጽበዩኻ ክትዕወት፣ ኣብቲ ዝለዓለ ደረጃ ናይ ህይወትካ ክርእዩኻ ለይትን መዓልትን ዝብህጉን ጸሎት ዝገብሩልካ ሰባትን ከም ዘለዉ እውን ዘይምርሳዕ። ገለ ውሑዳት ከኣ ክትዕወት ዘይደልዩኻ ክህልዉ ከኣ ይኽእሉ እዮም ማለት እዩ። ኣለዉ ከኣ ማለት እዩ። ኩሉ ግዜ ንሶም ስለ ዘይተዓወቱ ንስኻ ክትዕወት ኣይደልዩኻን እዮም ማለት እዩ። ስለዚ ነዚ ነገራት እዚ ክነስተኻኽል ወይ ድማ ነቲ እንደልዮ ዘለና ተበጊስና ኣብ መዓላ ኣብ ዓወትን ክንበጽሕ እንድሕር ኮይና ክሕግዛና ይኽእላ ዝበልክወን ሽዱሽተ ነጥብታት ኣለዋ። ነዚአን ሽዱሽተ ሓደ ብሓደ ክንርእየና ማለት እዩ። እታ ቀዳመይቲ ንስኻ ነቲ ነገር ትዛረቦ ዘለኻ ክሳብ ክንደይ ኢኻ ትኣምነሉ ማለት እዩ። ብዙሕ ግዜ ሰባት እየ ይግረም እየ ማለት እዩ። ከምዚ ክንጅምር ደሊና ኢሎም ክሓቱ ከለዉ ወይ ድማ ንሰባት ክሓትዎም ከለዉ ትርእዮም ኢኻ። ሰባት ነቲ ንስኻ ትብሎ ዘለኻ ክሳብ ክንደይ ወይ ድማ ማዕረ ክንደይ ትኣምነሉ የገድሶም እዩ ማለት እዩ። እንታይ ትገብር ኣየገድሶምን እዩ። ዘገድሶም ግን ነቲ ትብሎ ዘለኻ ትኣምነሉ ዲኻስ ወይስ ትም ኢልካ ኣብ ኣፍካ ጸኒሕካ ክትዛረቦ ዘለኻ? ትኣምነሉ ምዃንካ እንተፈሊጦም ቀልጢፎም እንታይ እዮም ዝገብሩ? ፌርማ እዮም ዝህቡኻ ማለት እዩ። እንድሕር ዘይትኣምነሉ ምዃንካ ፈሊጦም ግን እንታይ እዮም ዝገብሩ? ኣይከኣልን ይግደፈና ነቲ ሚልካ እዩ ዝብል ማለት እዩ። ንኣብነት ሓደ ግዜ ይዝከረኒ፣ መጀመርታ ግዜ ዩቱብ ክኸፍት ከለኹ ንሓደ ብቐረባ ዝፈልጦ ሰብ ደዊለ ዩቱብ ክኸፍት ደልየ ይብሎ ማለት እዩ። እንታይ ኢልኒ መሲልኩም? እስከ እንታይ ትጽበዩ? ክትልፍልፍ ደሊኻ ንስኻ ኸኣ ኢልኒ ማለት እዩ። ራይት? ስለዚ ኦ እሞ ዩቱብ ሕማቕ እዩ ማለት ኢለ መቋረጽኩ ነይረ ማለት እዩ። ኣነ ግን እቲ ዝበለኒ ሰማዕኹን። ሽዑ ዋ ስለምንታይ ከምዚ ኢልኒ ሓንሳብ ደው ደው ኢለ ነይረ ማለት እዩ። እንተኾነ ግን ነቲ ብውሽጠይ ዝነበረ ግን ክሰምዖ ስለ ዝነበረኒ ስለ ዝሰማዕኽዎ ግን ቀጺለ ማለት እዩ። ክሳብ ሎማዓንቲ ኸኣ ይቕጽል ኣለኹ ማለት እዩ። ስለዚ ነቲ ንብሎ ዘለና ነገር ክሳብ ክንደይ ንኣምንሉ። ሕጂ ኣብ ክንድኡ ኣብ ክንዲ ዩቱብ ክጅምር ደልየ ትብሎ ዩቱብ ክጅምር እየ፣ ካብ ኔክስት ዊክ ቪድዮታት ክዝርግሕ ክጅምር እየ፣ ምትሕብባርካ ከድልየኒ እዩ፣ ሓገዝካ ከድልየኒ እዩ፣ ሸር ክትገብረለይ ክደሊ እየ ማለት እዩ። ብዛዕባ ከምዚ ከምዚ እቲ ዩቱብ ክትፈትዎ ኢኻ ኢልካ ክትነግሮ ከለኻ ግን እንታይ ዝኸውን? ኦረዲ ኣድሚት ክገብሮ እዩ ንሱ ማለት እዩ። ምኽንያቱ ብውሽጥኻ ንስኻ ኣሚንካሉ ኢኻ እቲ ነገር እቲ ማለት እዩ። ንስኻ ዘይኣመንካሉ ነገር ኣነ ክኣምነልካ ወይ እቲ ሓደ ክኣምነልካ ግን ኣይክእልን እዩ። ከምዚ ናይ ሓስብ ዘለኹ እንታይ ይመስለካ? ንሰባት ክትከዶም ከለኻ ኣፕሩቫል ወይ ድማ ናቶም ኣፕሩቫል ደሊኻ እንድሕር ትኸይድ ኣለኻ ኮይንካ ሰባት እንታይ ክገብሩኻ እዮም? ዲክላይን ክገብሩኻ እዮም ወይ ድማ ኣይግባኣካን እዩ ክብሉኻ እዮም ማለት እዩ። ንስኻ ግን ውሽጥኻ ኣዚዝካ ከም ዝግባኣካ እቲ ሃብቲ ድዩ፣ እቲ ሓዳር ድዩ፣ እቲ ትምህርቲ ድዩ ብውሽጥኻ ተበጊስካ ወይ ድማ ብውሽጥኻ ገለ ነገር ነቕኒቕካ እናተበገስካ ከለኻ ንድሕሪት መታን ካይትምለስ ንሰባት ካብ ሰባት ፍቓድ ዘይኮንካ ክትሓትት ዘለካ ንሰባት ክትገብሮም ምዃንካ ክትነግሮም ኣለካ ማለት እዩ። ስለዚ እንተኽኢልካ ንሰባት ኣይትዛረቦም፣ እንተዘይኮይኑ ግን ንሰባት ክትዛረቦም ከለኻ ኸኣ ኣብ ክንዲ ከምዚ ክገብር እየ እንታይ ይመስለካ ትብሎ፣ ከምዝን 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 ክገብር እየ፣ በዚ ክትሕግዘኒ ይደሊ ኣለኹ። ስለዚ እቲ ናትካ ንስኻ ክትገብሮ ዘለካ ወይ ድማ እቲ ንስኻ ትደልዮም ሒዝካዮ ኣለኻ፣ እቲ ንሶም ክሕግዙኻ ዝኽእሉ ከዓ ትሓቶም ኣለኻ ማለት እዩ። ተዘይኮይኑ ግን ንሰባት ፍቓድ፣ ካብ ሰባት ፍቓድ እንድሕር ትሓትት ኣለኻ ኮንካ፣ ሰባት ኩሉ ግዜ እንታይ ይገብሩኻ እዮም? ዲክላይን ክገብሩኻ እዮም። ኣይብቑዕን ኢኻ፣ ኣይትኽእሎን ኢኻ፣ ኣይከውንን ክብሉኻ ማለት እዩ። ስለዚ እቲ ቀዳማይ ጌጋ ናይ ሰባት ዘይኮነ እንታይ ናትና እዩ። ንስኻ ነቲ ተበጊስካሉ ዘለኻ ወይ ንስኺ ነቲ ተበጊስኪ ዘለኺ ማዕረ ክንደይ ትኣምንዮ ሰባት የገድሶም እዩ ማለት እዩ። ስለዚ ነቲ ትብሎ ዘለኻ ብልብኻ ክትኣምነሉ ወይ ክትኣምንሉ ኣለካ ወይ ኣለኪ ማለት እዩ። ቁፅሪ 2፣ ብዙሓት ሰባት ጌጋ ዝገብርዋ እዮም። ቢዝነስ ክኸፍት እንዳሓሰበ ሓደ ሰብ ንሓደ ቢዝነስ ዘይብሉ ሰብ ከይዱ ኣብዚ ዓድስ ገዛ ክገዝእ ደልየ፣ ኣብዚ ዓድስ ቢዝነስ ክኸፍት ደልየ እዩ ዝብሎ ማለት እዩ። እዚ ከዓ ኣዕናዊ ኣዕናዊ ምኽሪ ይቕበሉ ማለት እዩ። ምኽንያቱ ንሓደ ዘይገበሮ ሰብ እንድሕር ትሓቶ ኣለኻ ኮንካ ኣዝዩ ሓደገኛ እዩ ማለት እዩ። ብኣንጻሩ ክንገብሮ ዝግባኣና እንታይ እዩ? ንኣብነት ሓደ ነገር ክትከፍት እንድሕር ደሊኻ፣ ንኣብነት ድኳን ክትከፍት ተደሊኻ፣ ቅድመኻ ድኳን ዝኸፈተ ሰብ፣ ቅድመኻ ዝዓበየ ሰብ ኣብቲ ዓውዲ እቲ ኣዝዩ ዕሙቕ ዝበለ ኣፍልጦ ዘለዎን ወይ ድማ ኣብቲ ኣፍልጦ ንኸጥሪ ዝጎይ ዘሎ ሰብን ከይድካ ትሓትት ብኣኽብሮት፣ ሄይ ከምዚ ከምዚ እንደልየ። ሕጂ ብዙሕ ግዜ ኣብዚ ዝመፀኒ ዘረባ እንታይ እዩ? ህዝብና ኣይሰምዕን እዩ፣ ህዝብና ኣይሕግዘካን እዩ፣ ህዝብና ሓሳድ እዩ፣ ሓበሻ ክትዓቢ ደልየካን እዩ ዝብሉ ማእለያ ዘይብሎም ዘረባታት እዮም ዝመፁኒ ማለት እዩ። ክህልዉ ይኽእሉ እዮም፣ የለውን ኢለ ክካታዓኩም ኣይክእልን እየ ማለት እዩ። ኣነ ግን ዝፈልጣ ነገር ሓደ ነገር እየ። ሓደ ዕዉት ሰብ ወይ ድማ ኣብቲ ንሱ ዘለዎ ዓውዲ ወይ ድማ ኣብቲ ንሱ ዘሎ ደረጃ ከይድካ እንድሕር ብትሕትና ብግቡእ እንድሕር ሓቲትካዮ ግቡእ መልሲ ዘይሂበካ ሰብ ኣሎ ኢለ ኣይግምትን እየ። ምኽንያቱ ክሳብ ሕጂ ኣብ ህይወተይ ኣብ ዩቱብ ድዩ ኣብ ካሊእ ድዩ ኣብ ካሊእ ቢዝነሳት ብዙሓት ሰባት ሓቲተ ኣለኹ። ናይ ብዙሓት ከዓ ኣዝዩ ወለል ዘብል ምኽሪ ተቐቢለን ብናቶም ምኽሪ ከዓ ብዙሕ ከዓ ተሓጊዘ ማለት። ስለዚ ንስኻ ንመን ትሓትትን ብኸመይ ትሓትትን ግን ኣባኻ ይምርኮስ ማለት እዩ። ስለዚ ኣተሓትታን ንመን ትሓትትን ክንፈልጥ ኣለና ማለት እዩ። ስለዚ ምኽሪ እንታይ እዮም ዝብሉ ወለድና? መገዲ ምስ ወዲ ዓዲ። ምኽሪ ከዓ ካብ ዝገበረ ሰብ እምበር ካብ ዘይገበሮ ካብ ዘይፈልጦ ሰብ ምኽሪ ክንወስድ የብልናን ማለት እዩ። ቁፅሪ 3 ከዓ ኣዝያ ኣገዳሲት ነጥቢ እያ። እሱ ከዓ እንታይ እዩ? 100 ካብ 100 ወይ ድማ 100 ሚእታዊት ሓላፍነት ክትወስዲ ወይ ድማ ክትወስድ ኣለካ። እቲ ትገብሮ ነገር እቲ እንኮ ተሓታቲ ኣብ ህይወት ንስኻ ጥራይ ኢኻ። ነቲ ንስኻ እትገብሮ ውሳነታት ኣዴኻ ኣይኮነት፣ ኣቦኻ ኣይኮነ፣ ህዝቢ ሓበሻ ኣይኮነ፣ ተመቃዋሚ ኣይኮነ፣ ደጋፊ ኣይኮነ፣ ገለ ኣይኮነ ማለት እዩ። ስለዚ ኩሉ እቲ ትገብሮ ውሳነታት 100 ሚእታዊት ሓላፍነት ውሰድ። ናይ ሰባት ምኽሪ ምስ ወሰድካ ብናቶም ውሳነ፣ ብናቶም ሓሳባት ደይኮንካ ትውስን፣ ነቲ ናቶም ሓሳባት ኣምፂኻ ኣማሚኻ ኣየናይ ዘገድሰካ ፈሊጥካ 100 ካብ 100 ውሳነ ብናትካ ክኸውን ኣለዎ ማለት እዩ። እቲ ውሳነ ድማ 100 ካብ 100 ከዓ እንተተዓዊትካ ንስኻ ትወስዶ እቲ ክሬዲት፣ እንተወዲእካ ከዓ ንስኻ ትወስዶ እቲ ክሬዲት ማለት እዩ። ሕጂ ዝበዝሐ ሰብ ንእሽተይ ነገር ክፍትን እሞ ምስ ወደቐ ደይ በዓል ክስቶም ኣወዲቖምኒ ይብል ማለት እዩ። እሱ ስለ ዝኾነ ከዓ እዩ መብዛሕትኡ ህዝብና ከዓ ክሕግዘካ ድሉው ዘይኮነ ማለት እዩ። ምክንያቱ ንምንታይ? ሓላፍነት ኣይትወስድን ኢኻ ዘለኻ። ሓላፍነት እንተዘይወሲድካ ከዓ ሓላፍነት ክወስደልካ ዝኽእል ኣካል የለን ማለት እዩ። ኣዴኻን ኣቦኻን እውን ኣይወስድልካን እዮም። እቲ ምንታይ? 18 ዓመት ስለ ዝሓለፍካ ሓላፍነት ክወስደልካ ዝኽእል ሰብ የለን ማለት እዩ። ስለዚ 100 ካብ 100 ሓላፍነት ምውሳድ ማለት እንታይ እዩ? ማቹሪቲ ወይ ድማ ብስለት ኣጥሪኻ ኣለኻ ማለት እዩ። ስለዚ ኣብ ዝኾነ ንገብሮ ነገር 100 ካብ 100 ሓላፍነት ክንወስድ ይግባእ ማለት እዩ። ቁፅሪ 4፣ ብድሆታት ኣብ ቅድመኻ ከም ዘለዉ ዘይምዝንጋዕ ማለት እዩ። ዝኾነ ነገር ሓድሽ ነገር ኣብ እንጅምረሉ እዋን ነቲ ነገር እቲ ክሳብ ዘይፈለጥናዮ እንታይ እዩ ሓድሽ ብድሆ ክህልወና ግድነት እዩ። ዝበዝሐ ሰብ ሕጂ ዋ ከምዚ ደኣ ዘይመሰለኒ፣ ከምዚ 20 ቅርሺ ዝኽፈል ዘለዎ ዘይመሰለኒ፣ ዋ ትሬኒንግ ዝውሰድ ዘለዎ ዘይመሰለኒ፣ ዋ ናይ ኮምፒውተር ከምዚ ዝጥወቕ ዘለዎ ዘይመሰለኒ፣ ዋ ከምዚ ናብ ሰባት ምድዋል ዘለዎ ዘይመሰለኒ እዩ ዝብለካ። No, you have to expect that ማለት እዩ። ክትፅበዮ ክትክእል ኣለካ። ብዘየገድስ እንታይ ትጅምር ኣለኻ ሎማዓንቲ፣ ሓድሽ ነገር ትጅምሮ ክሳብ ዝሃለኻ ሓድሽ ዘይትፈልጦ ነገር ክትመሃሮን ክትሰግሮን ዘለካ ነገራት ከም ዘሎ ብኣጋ ክትርዳእን ክትፈልጥን ይግባእ ማለት እዩ። እቶም ዝገጥሙኻ ብድሆታት ከ መንጠሪኻን መምሃሪኻን መብልሒኻን ደኣ እምበር ንድሕሪት መምለሲኻ ክኾኑ የብሎምን ማለት እዩ። ስለዚ ዝኾነ ነገር ኣብ ጉዕዞ እቲ ዝሓሰብካዮ ምስ ተበገስካ ከምዚ እንደ ረኺበ ኢልካ ኣብ ክንዲ ንድሕሪ ትምለስ እዚ ክመሃሮ ዘለኒ ነገር እዩ ኢልካ ኣእምሮኻ ወይ ድማ ኣተሓሳስባኻ ክትልውጥ ይግባእ ማለት እዩ። ስለዚ ብድሆታት ኣብ ቅድመኻ ዘለዉ ከም ዘለዉ ምፍላጥን ካልኣይ ከዓ ነቶም ብድሆታት መንጠርን መምሃርን መብልሕን ደኣ እምበር ንድሕሪት ንክመልሱኻ ክትጥቀመሎም የብልካን ማለት እዩ። ሓምሸይትን ቀንድን ኣገዳሲትን ማለት እዩ። ሓምሻይ ድማ እንታይ እዩ? ንክትጅምር ዝደረኹኻ ነገራት ኣለዉ። መቸም ሓደ ነገር ጥል ኢልካ መፂኻ ከምዚ ክጅምር ኢልካ ኣይትብሎን ኢኻ። እንታይ ደኣ ኣብ ውሽጥኻ ክትንክፈካ ይፀንሕ እሞ ክትንክፈካ ይፀንሕ። ከምዚ ዶ ክገብር፣ ከምዚ የዋፃኒ እናበልካ ብውሽጥኻ ብዙሕ ግዜ ትወስደሉ ነገራት ኣሎ። እምበር ሃንደበት መፂኡ ዝውስን ሰብ ኦፍኮርስ ክወድቕ ግድነት ማለት እዩ። መብዛሕትኡ ሰብ ግን ብውሽጡ ካይተዛረበሉ ፀኒሑ ከምዚ ክገብር ዶ፣ ከምዚ ክገብር ዶ ክብል ይፀንሕ እሞ ሃንደበት ሽዑ እንታይ ይኸውን? ይውስን ማለት እዩ። እቲ ዝውስኖ ዘሎ እዩ ሃንደበት እምበር እቲ ነገር እቲ ኣብ ልቡ ዝነበረ ነገር እዩ ማለት እዩ። ስለዚ ነቲ ኣብ ልብኻ ዝነበረ ኣብ ወረቐት ፀሓፎ። ስለምንታይ ቢዝነስ ክትከፍት ከም ዝደለኻ፣ ስለምንታይ ሓዳር ክትገብር ከም ዝደለኻ፣ ስለምንታይ ክትመሃር ከም ዝደለኻ ብዘየገድስ፣ ስለምንታይ እቲ ንስኻ ሕጂ ክትጅምሮ ደሊኻ ዘለኻ፣ ስለምንታይ ክትጅምሮ ከም ዝደለኻ ኣብ ወረቐት ፀሓፎ። ኣብ ወረቐት ፅሒፍካ ኣቐምጦ፣ ኩሉ ግዜ ረኣዮ። ከምኡ ኸዓ ኣብ ልብኻ ኩሉ ግዜ እንታይ ኣስተንትኖን ዘክሮን። ከም ስለ ዝኾንኩ ከምዚ ጅምር ኣለኹ፣ ከም ስለ ዝኾንኩ ከምዚ ገይረ ክዕወት እየ፣ ከምዚ ስለ ዝደለኹ ከምዚ ክገብር እየ ኢልካ ኩሉ ግዜ እንታይ ኣብ ልብኻ ኣቐምጦን ኣብ ወረቐትካ ፀሓፎ ማለት እዩ። ኣብ ወረቐት ምፅሓፍካያ ክትዝክሮ ኢኻ፣ ኣብ ልብኻ ስለ ዘለኻ ብውሽጥኻ እንታይ ክትመራመረሉን ኩሉ ግዜ ንዕኡ ከዕቢ ዝኽእልን ንቕድሚት ክሰጉም ዝኽእልን ሓሳባት ኣእምሮኻን ልብኻን እንታይ ከመንጭወልካ እዩ ማለት እዩ። ሽዕኡ ብውሽጥኻ ዝኣመንካሉ ነገር ብናይ ደገ ዓለም እንታይ ትኸውን ኢኻ? ኣይትሰዓርን ኢኻ ማለት እዩ። ዝበዝሐ ሰብ ፀገሙ እንታይ እዩ? ነቲ ዝብሎ ዘሎ ነገራት ወይ ድማ ነቲ ንሱ ዝደልዮ ዘሎ ስለምንታይ ከም ዝጀመሮ ስለ ዘይፈልጥ ከቋርፆ ግድነት ማለት እዩ። ዝኾነ ካልእ ዝተምሃርኮ ብህይወተይ ብዘየገድስ እንታይ ትጅምር ኣለኻ፣ ብዘይ ምኽንያት እንተጀሚርካዮ መዓዝ ደኣ እምበር ከተቋርፆ ምዃንካ ግድነት እዩ ማለት እዩ። ስለዚ ንነገራት ቅድሚ ምጅማርካ እንታይ ክትገብር ኣለካ? ስለምንታይ እዚ ነገር እዚ ደልየ ኢልካ ንገዛእ ርእስኻ ክትሓታ ኣለካ። እቲ መልሲ ድማ ኣብ ወረቐትን ኣብ ልብኻን ከተስፍሮም ኣለካ ማለት እዩ። ቁፅሪ 6 ፍርሒ፣ ፊር። ፍርሒ መቸም ሓደ ካብቲኦም ናፖሊዮን ሂል እንታይ ዝብሎ ኣብ ቲንክ ኤንድ ግሮው ሪች፣ ፍርሒ ሓደ ካብቲኦም ሽዱሽተ እንታይ እዩ? መሰናኽል ናይ ዓወት እዩ። ዕዉት ንኸይንኸውን ወይ ድማ ዕዉታት ንኸይንኸውን፣ ዕዉትቲ ንኸይትኾኒ፣ ዕዉት ንኸይትኸውን፣ ዝደለኻዮ ሓዳር ንኸይትምስርት፣ ዝደለኻዮ ሃብቲ ንኸይትምስርት፣ ዝደለኻዮ ቢዝነስ ንኸይትጅምር፣ ዝደለኻዮ ትምህርቲ ንኸይትጅምር ዝዕንቅፀካ ሓደ ካብቲኦም ዓበይቲ ግድላት እንታይ እዩ? ፍርሒ እዩ። ፍርሒ፣ እዚኣ መፅሓፍ ሓንቲ ካብቲአን ዝፈትዋ ናይ ፍርሒ እያ ማለት እዩ። ንፍርሕኻ ኣይትፍርሓዮ ዝትብል ብሱዛን ጀፈርሰን ዝተፃሓፈት ኮይና፣ ኣብዚኣ ብዙሕ ኣዝዩ ኣገዳሲ ዝኾነ ነጥብታት ኣሎ ማለት እዩ። ንፍርሕኻ፣ ፍርሒ ዘይብሉ ሰብ የለን ባይዘወይ። ኣነ ቀደም እንታይ ዝመስለኒ ነይሩ፣ እዚኦም ዕዉታት ሰባት ወይ እዚኦም ጅግና ዝበሃሉ ሰባት ሲ ዘይፈርሑ መስለኒ ነይሩ። ኖ፣ ኩሉ ሰብ ይፈርሕ እዩ። እቶም ሓደ ንፍርሖም እንታይ ይገብርዎ? መሕብኢ ይገብርዎ። እቶም ሓደ ኸ እንታይ ይገብርዎ? ንፍርሖም ይቆፃፀርዎ። ኣብቲ ዘድልዮም ግዜ ይጥቀምሉ፣ ኣብቲ ዘየድልዮም ግዜ ሻት ኣፕ ይብልዎ ማለት እዩ። ስለዚ ፍርሕኻ ክትቆፃፀሮ እንተዘይክኢልካ ከጥፍኣካ እዩ። ኣብ ትሕቲ መጋረጃ ወይ ድማ ኣብ ትሕቲ ኮበርታ ከእትወካ እዩ ማለት እዩ። ዋ፣ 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 ከምዚ ኣለዋ፣ ሪስክ ኣለዋ፣ እዚ ኣለዋ፣ ዋ፣ እዚ ሓዳር ገይረ ደኣ ተፋታሕኹ ኸ፣ ዋ፣ እዚኣ እንተበልኩ ኸ። ባይ ዘ ወይ፣ ኣብ ዓለም ሙሉእ ሓደ ነገር ዝተምሃርክዎ እንተሃልዩ ኮይኑ፣ ሪስክ ዘይብሉ ነገር የልቦን። ዘሎ ዘረባ ኣየናይ እዩ እቲ ሪስክ ምፍላጥን ነቲ ሪስክ ሚኒማይዝ ክትገብሮን ምኽኣልን ደኣ እምበር፣ ኩሉ ብዛ ዓለም ነገር ዘፍርሕ እዩ ማለት እዩ። ስለዚ ንፍርሕኻ ትፈርሖ የብልካን። ናብ መርሻ ድሸይቲ እዚኣ መፅሓፍ እዚኣ ክትሕግዘኩም እያ። ግዝእዋ፣ ኣንብብዋ። ኣብ ከባቢኹም ዘሎ ብእንግሊሽ ንድሕር ደሊኹም ብእንግሊሽ ኣላ፣ ብትግርኛ እውን ተተርጒማ ስለ ዘላ ኣብ ናይ heavenshop.com፣ ኣብ ናይ heavenshop1.com ኣቲኹም ክትገዝእዋ ትኽእሉ ኢኹም። ብዛዕባ ፍርሒ ብዙሕ ነገራት ተተብል ማለት እዩ። ስለዚ ብፍርሒ መታን ካይንተሓዝ፣ ፍርሒ ዘለና ርድኢት እንታይ እዩ ፍርሒ፣ ከመይ ጌርና ንቋፀሮ፣ ንፍርሕና ከመይ ጌርና ከይፈራሕና ነቲ እንደልዮ ህይወት ክንጅምሮ፣ ወይ ድማ ነቲ ጀሚርናዮ ዘለና ክንቅፅሎ፣ ወይ ድማ ነቲ ዓብዪ ሕልምና ኣብ ውሽጥና ዘሎ ናብ ደገ ዓለም ከነውፅኦ ክትሕግዘና እያ ማለት እዩ። ስለዚ እዚአን እተን ሽዱሽተ ዝበልክወን ነጥብታት። ካልእ ዝረሳዕኽዎ ወይ ድማ ዘጉደልክዎ ክህሉ እዩ፣ ካልእ ግዜ ክንምልኦ ኢና። ንስኹም ከ ሓድሽ ነገር ንኸይጅምሩ ዝሕዘኩም ነገራት ወይ ድማ ካብዘን ሽዱሽተ ነገራት ወፃኢታት እንድሕር ኣሎ ኮይኑ ኣብ ኮመንት ጸሓፉለይ ሓሳብኩም። ክጽበየ፣ ሓደ ብሓደ ብሃንቀውታ ክጽበየ ሓሳብኩም ከንብቦየ፣ ግብረ መልሲ እውን ክህበኩም እየ ማለት እዩ። ካልእ እቶም ናይ ኢንቨስትመንት ወይ ድማ ኣብ ስቶክ ማርኬት ክትመሃሩ ትደልዩ ብዙሓት ሰባት ጽሑፉለይ ኣለኹም። ከም ኩሉ ግዜ ኣካዳሚ፣ ኤሪ ኢንቨስቲንግ ኣካዳሚ፣ ብዙሓት ሰባት ልዕሊ 700፣ 800 ሰባት ሶፋር ተማሂሮም ኣለዉ። እቶም ተማሂርኩም ኢንቨስትመንት ክትገብሩ ትደልዩ ወይ ድማ ብዛዕባ ገንዘብ ዘለኩም ርድኢት ክትዕብዩ ትደልዩ ኣብ www ኤሪ ኢንቨስቲንግ ኣካዳሚ ወይ ድማ ሊንክ ኣብ ታሕቲ ዲስክሪፕሽን ክገድፈልኩም እየ። ኣቲኹም ብዛዕባ ኢንቨስትመንት፣ ቅድሚ ኢንቨስትመንት ምግባርካ እንታይ የድልየካ ዝብሉ ኩሉ ስፍሕ ዝበለ ትምህርቲ ስለ ዘሎ ኣብ ኤሪ ኢንቨስቲንግ ኣቲኹም ክትመሃሩ ድማ ይላበኩም ማለት እዩ። ምሳኹም ጸናሕኩ ሓውኹም ማእከለ እየ። ከም ኩሉ ግዜ ስለ ትገብሩለይ ደገፍን ምትብባዕን እንዳመስገንኩ ሰላም መዓልቲ፣ ሰላም።